ዘይቤላ ምርአዊ ለመርዓት ዘይቤላ ምርአዊ ለመርዓት ሃበ ደብረ ከርቤ ወደብረ ስሂንን ኢንሁር በደብረ ከርቤ ወደብረ ስሂን ሃበ ደብረ ከርቤ ወደብረ ስሂንን ኢንሁር በደብረ ከርቤ ወደብረ ስሂን ዘይቤላ ምርአዊ ለመርዓት ዘይቤላ ምርአዊ ለመርዓት ሃበ ደብረ ከርቤ ወደብረ ስሂንን ኢንሁር በደብረ ከርቤ ወደብረ ስሂን ሃበ ደብረ ከርቤ ወደብረ ስሂንን ኢንሁር በደብረ ከርቤ ወደብረ ስሂን አንቲ ፍትውተይ ጽብቕቲ ኩለን ዘይብልኪ ሕፍቲ እንካብ ሊባኖስ ማሕደር ኣናብስት ናባይ ጠምቲ ዓለም ሓላፊት ምስ ኩሉ ክብራ እንታይ ትርጉማ የኣክል ንዒ ናብ ቤትኪ ቅድስ ከተማ ንዒ ናብ ቤትኪ ቅድስ ከተማ ግልጽ በልዮ ሕጂ ብንኦ መፍቀር ሰብ ካብ ምሕረትካ ንልምንን ንድልን ኣለና ምንቲ እዞም ባሮትካ ባሪኻም ቃልኣት ኣመትካ እዚኣርያ ሰቡትን ኣንስትን ኣቦታተይን ኣሕዋተይን ሓተይን ምእንታይ ምንቱ ድኾን ዝኾንኩ ኣገልጋሊኻ እውን ኣብ ቅድሚ መሰሉኻ ርእሶም ኣኒኖም ዘለዉ ኩሎም ምእመናንን ምእመናትን ንምለካ ኣለና መገዲ ምሕረትካ ትረገልና ኩሉ ማእሰር ሓጢኣትና ቁረፀና ወገታ ፈሊጥና ብድፍረት ከይበለጥና ብስሕተት እቶም ቆልኮነ ብፍቓድ ልቢ ዝብሉ ኮነ ብምዝራብ ወይ ከዓ ፍልጠት ብምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ለዋ መፍቀር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ህዝብኻም ፍትሓዮም ለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኢኻ እሞ ምስጋና ክብርን ንዓኻ ንቕርብ ኣለና ሰማያዊ ምስ ዝኾነ ሄር ኣቦኻን ንስኻ ማዕረ ምኸዊ ምስ ዝኾነ መንፈስ ቅዱስን ሎሚ ኩሉ ሰዓት ንዘለዓለም ዓለም ኣሜን አሜን ብሎ ይምሃረና አሜን ይሳልና በረከትና ይምጣን በረከትና ኢየሱስ አይተለና አውዳ ዓመትና ይባርካና ይዋሰና ከፋን ሰው ቅዱስ ወልደ እግዚአብሔር ፈረጅን ሰገት ወልዶም ሰዋር ከሰወደ ሰማዓት ወለና እግዚአብሔር ሰላም ይወርደና እግዚአብሔር ጸሎት ቅዱሳን እንደመና አቡነ ዘበሰማያት በከመ በሰማይ ከመሆ ድርስ ሻያን ተረዳተን ሀዘን ተናወሳን ቢያን ከመን ምን በዛበ ሰለም ይዛብ አን ቢወስ ሰሙት አዳት ምን ወራን ኩስ መዚያት ይትመክስ ላይ ወስሃት ዓለም ዓለም አሜን። በሰላም ቅዱስ ገብርኤል መልአክ ወዝኪ ማርያም ሰላም ለኪ ድንግል በሊመች ወልደስከቲ እግዚአብሔር ጸዋ ሰላም ለኪ ሩታ አንቲ ማንሽ ወንድ ፍሬ ከስተ በሲ ሲቶም ተጸጋ እግዚአብሔር ስለቺ ሰዓሊ ወጸዲ ምህረተ እንጃና አብሮ ወለቺ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማይጸነ ብቻ እግዚእነ ወአምላክነ ኢየሱስ ክርስቶስ ካይን ከካና ስርየ ኃጢአት ወረሳሲ አበሳ ወልድ ወልድ ከሳቴ ብርሃን ስልጣን ዘዋሃበ ለአዊነ ሐዋርያት አንቱም አዊየ ካህናት ወአዊየ ዲያቆናት አብዱት ወአይማት ኮኑ ፍትሐነ ወንጽሐነ የረስየን የረስኩም ድልዋነ ለመንግሥተ ሰማያት እግዚአብሔር ከማስነ ኃጢአት ቢዮ መሐረነ ለመላእክት ወተቱ መጽሐፈ መሐረነ ወዚህ መጽሐፍ ገበነ ንኩን ፍትሐነ ወንጽሐነ የረስየን የረስኩም ድልዋነ ለመንግሥተ ሰማያት እግዚአብሔር ከማስነ ኃጢአት በእንተ ነው ማርያም ለራስህ ተከተየ ኢየሱስ ክርስቶስ ሬ ኃጢአቴ ወኃጢአተ ኩሉ ሕዝብ ከፈልና ብትፍረት ከበትና ብትፍረት ገበነ ኃጢአት እግዚአብሔር ስሬና እግዚአብሔር ከማስነ ኃጢአት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወወልድ ወመንፈስ ቅዱስ አሐዱ አምላክ አሜን። እሺ አነ ቃልአብ ንዓኺ እግዚአብሔር ካብዚ ዓለት እዚኣን ካብዛ ሰዓት እዚኣን ሰበይተይ በዓል ቃል ኪዳነይ ክትኮንኒ ተቐቢለካ ኣለኹ። ኣነ ኸኣ ብምሉእ ልበይ ንዓኺ ይፈቱ ብኩሉ ክእለተይ ከዓ ድሌትኪ ይፍፅም። ብሰናይ ዘመን ኮነ ብክፉእ ዘመን ብጊዜ ሃብቲ ኮነ ብጊዜ ድኽነት ብጊዜ ጥዕና ኮነ ብጊዜ ሕማም ካባኺ ኣይፍለይን። ሕጂኻ ከምቲ ቃል ጎይታ ኣብ ቅድሚ ኣቦታት ካህናትን ዲያቆናትን ካህናትን ዲያቆናትን ኣብ ቅድሚ ኣቦታትን ኣዴታትን ቃል ኪዳነይ ኣጽኒዐ ምሳኻ ክነብር ይምሕል ኣለኹ። ኣነ እግዚአብሔር ንዓኻ ንቃልአብ ካብዛ ዓለት እዚኣን ካብዛ ሰዓት እዚኣን ሰብኣይ በዓል ቃል ኪዳነይ ክትኮነኒ ምሳይ ክትነብር ተቐቢለካ ኣለኹ። ኣነ ኸ ብምሉእ ልበይ ንዓኻ ጥራይ ይፈቱ ብኩሉ ክእለተይ ከዓ ንቃልካ ይእዘዝ ብሰናይ ግዜ ኮነ ብሕማቅ ግዜ ብእዋን ሃፍቲ ኮነ ብእዋን ድኽነት ብግዜ ሕማም ኮነ ብግዜ ጥዕና ካባኻ ኣይፍለን እየ። ሕጂኻ ከምቲ ጎይታ ዝኣዘዞ ኣብ ቅድሚ ኣቦታት ካህናትን ዲያቆናትን ኣብ ቅድሚ ኣቦታትን ኣዴታትን ምሳኻ ቃል ኪዳነይ ኣጽኒዐ ክነብር ይምሕል ኣለኹ። እግዚአብሔር የአብርሃም ሳራን ዝባርኸ ይባርኮም። ሰላም ይወርደልና ካብ ዘሎ ቁሉላ መጽኢት ይፍጠረልና። አውደ ዓመትና ይባርከልና ይቀድሰና እግዚአብሔር። አቡነ ዘበሰማያት ይባርክ። አቡነ ዘበሰማያት ይቀደስ ሰማይ ከማሁ በምድር ሲሳየነ ዘለለትና ربنا وعلى بسم الله كيف نستعين وسبحان الله على ما علم وسلام قدس ገብርኤል መልአክ ወእግዝእትየ ማርያም
ሰላም ለች ድንግል በህሊናች ወለመስካችን እግዚአብሔር ጸዋት ሰላም ለች ብሩት አንትማን ሾር ፍሬ ከፍች ተበሲ ሲተው ተጸጋ እግዚአብሔር ልጅ ሳሊ ወጸልይ ምህረት ወልጃን አፍቅሮ ልጅ ኢየሱስ ክርስቶስ ከመይስረና ኃጢአት ተማይጸነች ኦ ኢየሱስ ክርስቶስ ስለ ኃጢአትየም ወኃጢአተ ኩሉ ህዝብ ከፈልና ብድፍረት ከበልና ብስተዝ ገበና ኃጢአት እግዚአብሔር ስለና Sami. Rep. Ah. Ah, baik. Rayos. Ibra. Syek bal. Syek. ዛስተጻመረ
ክልኤሆሙ ዘአስተጻምረ ክልኤሆሙ ዘአስተጻምረ እግዚአብሔር ይመስገን አሜን። እግዚአብሔር ይመስገን አብዚ ዘብጽሐና እግዚአብሔር ይመስገን አሜን። እግዚአብሔር ይመስገን አብዚ ዘብጽሐና እግዚአብሔር